ሕራይ፣ ሙሉእ ሽመይ ኢብራሂም ሱሌይማን እበሃል። ካብ ኣዳራሽ ምርኢት ኤግዚቢሽን ዞባ ዓንሰባ እየ ማለት እዩ። ኣብዚ ሃገራዊ ፌስቲቫል 2026 ዞባ ዓንሰባ ሒዝናዮ ቀሪብና ዘለና ንባህርያዊ ጸጋታት ዞባ ዓንሰባ ዘንጸባርቕ ትሕዝቶ እዩ ማለት እዩ። ሒዝናዮ ቀሪብና ዘለና ኣብቲ ባህርያዊ ጸጋታት ኮይኑ ነቲ ናይ ሕርሻ ኣብ ከባቢ ሩባ ዓንሰባ ዝርከብ ኮታስ ኣኻውሕ ይኹን ኣግራብ፣ ኣእዋም ናይ መሮር ንብምሉኡ እንስሳታት ዘገዳም ንብምሉኦም ዘጠቓለለ እዩ ማለት እዩ። ሕጂ ብዚ ዓመት እዚ ንኣብነት ሒዝናዮ ዘለና በዚ ወገን እዚ እንተሪእናዮ፣ ዳዕሮ ናይ ደቂ ዓንዱ ኣላትና። እዛ ዳዕሮ እዚኣ ፍሉይነታ ኣብ ዓመት ክልተ ግዜ በበይኑ ወገን ማለት እዩ። ካብ ፍርቂ ናብዚ ዘሎ ኣብ ሓደ ወቕቲ፣ ካብዚ ናብዚ ዘሎ ከዓ ኣብ ሓደ ወቕቲ ኣብ ዓመት ክልተ ግዜ ትፈሪ ዳዕሮ እያ። ብዓብዩ እቲ ህዝቢ ዝኾነ ውራያቱ ዝኾነ ምስታይ ክህልዎ ከሎ ኣብ ትሕቲ እዛ ዳዕሮ ኮይኑ እዩ ኩሉ ጽምብላቱን ውራያቱን ዘካይድ ማለት እዩ። ድሕሪኡ ዘለና ከዓ ገብዛ ዝበሃል ኣብ ንኡስ ዞባ ሓልሓል ዝርከብ ኣብ ምምሕዳር ከባቢ ቅርጸት ዝርከብ ኮይኑ እዚ ንሪኦ ዘለና ባህርያዊ ሰፈር ናይ ንህቢ ማለት እዩ። ከባቢ 50 ዝኾኑ ዕስለ ንህቢ ኣብዚ ቦታ እዚ ይቕመጡ ማለት እዩ። ካብኡ ዝወፅእ መዓር ከዓ ኣዝዩ ፍሉይ እዩ። ምንጪ እቶት ናይ ገለ ውልቀ ሰባት እውን እዩ ማለት እዩ። ካብኡ ቀፂልካ ከዓ ጃኒ ዝበሃል ኣብ ንኡስ ዞባ ኣስማጥ ዝርከብ ኣኻውሕ ኣለና። እዚ ኣኻውሕ እዚ ክትሪኦ ከለኻ እቲ እንግርታዊ ዝኾነ ቅርፂ እዩ ዘለዎ። ብዓብዩ ከዓ ቤት ትምህርቲ ሰውራ ኣብዚ ከባቢ እዚ ጃኒ ንብሎ ዘለና ኣብ ንኡስ ዞባ ኣስማጥ ዝርከብ ኣብ ትሕቲኡ ከም ዝነበረትን ከም ዝተመስረተትን ይንገር ወይ ይዝረብ ማለት እዩ። ድሕሪኡ ዘለና ትሕዝቶ ከዓ ገዳም ጻዕዳ እምባ ማለት እዩ። እዚ ገዳም እዚ ኣብ ዕለት 14 ወርሒ 7 ዝንገድ ገዳም እዩ። ኣዝዩ ፍሉይ እዩ፣ እቲ ተፈጥራዊ ክሳዩ እንተሪእናዮ እውን ማለት እዩ። ድሕሪኡ ብዓብዩ ሩባ ዓንሰባ ኣለና። እቲ ሩባ ዓንሰባ ንብሎ ዘለና መበገሲ ሽም ናይቲ ዞባ እዩ እውን ምንጪ ቁጠባውን ሕርሻውን እቶት ናይ ነባሪ ናይቲ ዞባ እዩ። እዚ ኸዓ ነቲ ከም ንሪኦ ዘለና ፍሩታታት ወይ ከዓ እቲ ኣሕምልትን ፍረታትን ካብቲ ሩባ ዝፈሪ ኣለና ማለት እዩ። ገለ ቦታታት ከ ኣለና፣ በዓል ገለብ፣ ከባቢ ዓተከሌዛን፣ እዚ ቦታታት እዚ ቅድሚ ሕጂ ኣግራብ ኣብዚ ቦታታት እዚ ኣዝዮም ስሕዋት ነይሮም። ኣብዚ ቀረባ ግዜ ግን ብተበግሶ ናይ ህዝብን መንግስትን እቲ ኣግራብ ኣብ ምምላስ ይርከብ። ገለ እንስሳታት እውን ኣብቲ ቦታ ይቀላቐሉ ይረኣዩ ስለ ዘለዉ ነቲ ዳግማይ ትንሳኤ ናይቶም ኣግራብ ኣብቲ ከባቢ ዘለዉ ንምርኣይ ገለ ካብኡ ትሕዝቶ ሒዝና ቀሪብና ኣለና። ካብኡ ምቕጻል ከኣ ናይ ኣብ ከባቢ ገለብ ናይቲ ምምላስ ናይቲ ኣግራብ ዘርኢ ካብ ሰሜናዊ ባሕሪ ናብኡ ገጾም ዝኸዱ ከም በዓል ዓጋዜን ዝኣመሰሉ እንስሳታት ኣለዉና ኣብ ንኡስ ዞባ ገለብ ዝርከቡ ማለት እዩ። ኣብ በዓል ሓሽሻይ ዝርከባ ኢራብ ኣለዋና። ኣብቲ ዞባ ዓቢ ዝርግሐ ዘለወን እንስሳታት እየን። ብዓቢኡ ኣዕዋፍ ኣብ ዞባ ዓንሰባ ዝርከቡ ገለ ሒዝና ቀሪብና ኣለና ማለት እዩ። ሓፈሻዊ ሕጂ እዚ ሎብ ዘበን ሒዝናዮ ዘለና ፌስቲቫል ኤርትራ፣ እቲ ሓፈሻዊ ባህርያዊ ጸጋታት ኣብ ዞባና ዝርከብ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ንምልላይን መስሕብ ንበጻሕቲ ንምግባርን እቲ ፍሉይ ፍሉይ ዝበሃል ወይ ከዓ እቲ ፍሩይ ፍሩይ ዝበሃል ዘለና ባህርያዊ ጸጋታት ሒዝና ኣብዚ ፌስቲቫል 2026 ሒዝናዮ ቀሪብና ኣለና ማለት እዩ። ካልእ ፍሉይ ዝገብሮ ኣብ ብዙሓት ናይ መደበር ፈልስታት ናይ ዞባና ብዕቱብ ዝስርሓሉ ዘሎ ናይ መበቆላውያን ኣግራብ ናይ ምፍራይ ዓቕሚ ኣጥሪና ኣለና ማለት እዩ። ከባቢ 2 ሚልዮን ዝኾኑ ፈልስታት ኣብዚ ኣብ ዝተፈላለዩ ንኡሳን ዞባታት ዝርከብ መበቆላውያን ፈልስታት ዝሓዙ መደበራት ኣለዉና። ገለ ካብኦም ካብቶም ኣብኡ ተታሒዞም ዘለዉ ፍሉያት ኣዝዮም ኣብ ምጽናት ዝርከቡ ከም በዓል ዱማን ካልኦትን ዝኣመሰሉ ዓበይቲ ኣግራብ ኣለዉና። ኣብቲ ናይ ምፍራይ ዓቕሚ እንተሪእናዮ እውን እቲ ፐርሰንቴጅ ኣብ መንጎቶም መበቆላውያን ኣግራብን ናይ ደገ ወይ ከዓ እቶም ኤግዞቲክ ዝበሃሉ ኣግራብ ዘሎ ናይ ምፍራይ ዓቕሚ ናይቶም ሓረስቶትና ካብ ግዜ ናብ ግዜ እንዳተመሓየሸን እንዳዓበየን ይመጽእ ኣሎ። በዚ ኸዓ ነቶም መበቆላውያን ዝበሃሉ ኣግራብ ናይ ሃገርና ኣብ ምዕቃብ እተን መደበር ፈልስታት ሚኒስትሪ ሕርሻ ዓቢ ኣስተዋጽኦን ዓቢ ስራሕን ይሰርሑ ከም ዘለዉ ንምርኣይ ኣብዚ መበቆላውያን ኣግራብን እቶም ዘይመበቆላውያን ወይ እቶም ኤግዞቲክ ዝበሃሉ ሒዝናዮም ቀሪብና ኣለና ማለት እዩ። ብሓፈሽኡ ሕጂ እቶም መበቆላውያን ዝበሃሉ ኣየኖት እዮም ዘይፈልጦም ብዙሕ ሰብ ስለ ዘሎ ንዕኦም ንምልላይ፣ እቲ ተፈጥራዊ ጸጋታት ናይ ዞባና ምስቲ ህዝቢ ንምቅርራብ ኣብ ውሽጥን ደገን ዘሎ ነቲ ዞባ ነቲ ኣብኡ ዘሎ ተፈጥራዊ ጸጋታት ክላለዮን ንክበጽሖን ኢና ነዚ ፌስቲቫል እዚ ብባህርያዊ ጸጋታት ናይ ዞባና ሒዝና ቀሪብናዮ ዘለና ማለት እዩ። ከምቲ ልሙድ ቁሸት ዞባ ዓንሰባ ብሰለስተ ብሄራት ማሚቋ ዝተኸቢባ ትርከብ፣ ብቋንቋ ብሊን፣ ትግረ፣ ከምኡ እውን ብሄረ ትግርኛ ማለት እዩ። እዚ ደንበ እዚ ዝተፈላለየ ንብረታት ኣብ ውሽጡ ሓቂፉ ኣሎ። ነናቱ ዝገልጽ ኣካል ኣለዎ። ኣነ ሕጂ ብናተይ ብናይ ብሄረ ትግርኛ እገልጽ። ንሕና ብሄረ ትግርኛ ከምዚ ንሪኦ ዘለና ኣብዛ ህድሞ ዝተፈላለየ ንብረት ሒዝና ቀሪብና ኣለና ማለት እዩ። ካብ ናብቶ ማሕረስ ኣትሒዝካ እቲ ናይ ሰብኣይ ዝበሃል ንብረት ብምሉኡ፣ ናይ እንዳ መርዓውቲ ዝበሃል ንብረት ከዓ ብምሉኡ ኣብኡ ተዳልዩ ኣቐሚጥና ኣለና ማለት እዩ። ሎሚ ዓመት ከም ፍሉይ ዝተፈላለየ ዓይነት ንብረት ሒዝና መፂና ኣለና። ከም መሳርሒ ኲናት፣ ጎዞሞ፣ ጉራደ፣ ከም ሰለስተ ኣርባዕተ ወለዶ ዝገበረ፣ ንባዕሉ በትሪ፣ ናይ ሰለስተ ወለዶ ዘለዋ በትሪ እውን ክሳብ ከምዚ ንብረት፣ እቲ ዝጠፍእ ዘሎ ንብረት ብሓፈሻ ኣብ ዞባና ሒዝናዮ መፂና ከም ዘለና ክሕብር ይፈቱ ማለት እዩ። እቶም ናይ ሎም ዓመት ካብቲ ዝበለፀ ፍሉይነት ዘለዎ ከዓኒ እቶም ሒዝናዮም ዘለና መርዓውቲ ናይ ሕጂ መርዓውቲ እዮም። ኣብ ሕፅኖት ዘለዎ መርዓውቲ ኢና ሒዝና መፂና። እቲ ፅቡቕ ነገሩ ማለት እዩ፣ ከምቲ ኩሉ ሰብ ዝምነዮ፣ እቶም መርዓውትና ከምቲ ኣብርሃምን ሳራን ዝፈረዮ ክፈርዩልና፣ እቲ ኣብዚ ዝውለድ እውን ንኦም ዝትክእ ክኾነልና ናይ ሓቀኛታት መርዓውቲ ሒዝና ኢና ቀሪብና ዘለና። ካብቲ ኣብ ኩለን ቁሸታት ፍልይ ኣቢልዎ ዘሎ ማለት እዩ። ሕጂ ብዘይ ምግናን ኢና እሳይ ነብል ዘለና። ኣብ ውሻጠ ምስ ኣተኻ ናይ ሰበይቲ ንብረት ብምሉእ ኣሎ። ምናልባት ኣዴታትና ከምዚ ሎሚ ኣብ ሸሓኒ ኣብ ኩባያ ከይወደቕና ባዕለን ካብ ሓመድ ኣቆምጢዐን፣ ሓዊ ኣንዲደን ዝሰርሖ ዝነበራ ኩሉ መሳርሒታት ኣብ ውሽጢ፣ ኣብ ውሻጠ ተታሒዙ ኣሎ። ኣብ ውሻጠ ውሽጢ እውን እቲ ናይ ሰበይቲ ነገር እንዳ ስዋኣ ድዩ፣ ናይ ብሓቋ ድዩ፣ ኩሉ እዚ ንብረት እዚ ሒዝናዮ መፂና ኣለና። እቲ ፅቡቕ ነገሩ እቲ ናይ ውሻጠ ኣነ ክገልፆ፣ በቲ ባህላዊ ንባህሊ ኢለ መፅዮ ስለ ዘለኹ ኣነ ይገልፆን እየ። ምኽንያቱ ናይ ሰበይቲ ነገር እዩ። ካብ ውሻጠ ገፁ ሰብኣይ እንድሕር ሓሊፉ ቀደም ንሰበይቲ እውን መድሓኒኣ ስለ ዝነበረ ኣነ ነቲ ናይ ውሻጠ ነገር ባዕላ እተን ኣዴታት ተዝገልፆ ዝያዳ ንዓይ ደስ ምበለኒ ማለት እዩ። ኣብ ደገ ምስ መፃና ግን ናውቲ ማሕረስ ብምሉእ ኣለና። ካብ ዝተሓተ ክሳብ ዝለዓለ ማለት እዩ። ዋይዳ ኣለና። ከምዚ ሎሚ ሸሓኒ፣ ሰንያ ኣብኡታት ከነቆምጥዕ ከይጀመርና ቀደም ኣዴታት ባዕለን ብሓመድ ዝሰርሕኦ ዝነበራ ኣብኡ የለውሳሉ፣ ኣብኡ የቆምጥዓ፣ ኣብኡ ድማ እሳይ የብላ ነይረን። እዚ ኸዓ ዋይዳ ዝበሃል እዩ፣ ካብ ሓመድ ዝስራሕ፣ ወላ ሓንቲ ክሳብ ሕጂ ነቕ ዘይበለ፣ እዚ እውን ኣርባዕተ ወለዶ ዝበፅሐን ንብረት ኣለና ማለት እዩ። ብሓፈሻ ካብኡ እቲ ፍልይ ዘብሎ ኸዓ ዓመታዊ ኩሉ ሰብ ክፈልጦ ዘለዎ መርዓት ክሳብ 12 ደገ ወፂኣ ትሸይን ስለ ዘይነበረት ኣብ ውሽጢ ናይቲ ገዛ ኣብቲ ምድሪ ቤት ኣብኡ ትስራሕ ሽቓቕ ኣላትና። እዚኣ ኸዓ ሰታሪት ትበሃል። መርዓ ጥራሕ እያ ትሸነላ። ካብ መርዓት ወፃኢ ወላ ሓደ ክሸነላ ኣይክእልን እዩ። ክሳብ 12። ድሕሪ 12 እዛ ሰታሪት ትበሃል ትድፈን፣ መርዓት ከም ሰብኣያ ወይ ምስ ሓማታ ወይ ምስ ንዕልታ ወፂኻ ንበረኻ ትሸይን ማለት እዩ። ካብኡ ምስ እንዳ መርዓውቲ ምስ ከድና ዝተፈላለዩ መሳርሒ ኣለውና። ቀደም ንጥቀመሎም ዝነበርና መዘናግዒ ናይ እንዳ መርዓውቲ ከም በዓል ገበጣ፣ ሸደድ፣ እዚኦም ኩሎም ኣለውና። ክሳብ ናይ ዝተቐፅዑ ዝእሰሩሉ ዝነበሩ መፅዓን ምራን ክሳብ እዚ ከይተረፈ ሒዝናዮ መፂና ኣለና ኣብዚ ዓመት እዚ ማለት እዩ። ስለዚ ብሓፈሻ ቁሸት ዞባ ዓንሰባ ብፍላይ ከኣ ብሄረ ትግርኛ ኣብዚ ህድሞ እቲ ጥንታውን ያታውን ዝበሃል ናይ ኣቦታትና ንብረት ብዓቕምና ሒዝናዮ መፂና ኣለና። እቲ ዝተረፈ ከኣ ኣብ ቀፃሊ ቀስ ኢልና እናመላእናዮ ክንመፅእ ከኣ በዓል ሙሉእ ተስፋ እየ ክብል ይፈቱ። መጀመርያ ሙሉእ ሽመይ ዑስማን መሓመድ ስዒድ ዝበሃል፣ ሓላፊ ባህሊ ስፖርትን ዞባ ሓጋዝ እየ። ከም ኮሚቴ ድኳን ኣብያት እየ ዝሰርሕ። እንደገና ኸዓ ብሄር ትግረ ሒዛቶ መፅያ ዘላ ኸዓ፣ ከም ሰባት ሒዛቶ መፅያ ዘላ ኣቦ ሓጎን ኣቦ ሓጎታት ኣለዉ፣ ሓሙ ኣቦ መርዓዊ ኣሎ፣ መርዓውቲ እውን ኣለዉ። እዚ እዎ ብሄር ትግረ ዝውክል እዩ። ብሄር ትግረ ኸዓ ኣብ ዞባ ዓንሰባ ሓደ ካብ ኣብ ዞባ ዓንሰባ ትርከብ ብሄር ትግረ ትውክል። ድሕሪኡ ኸዓ ብሄር ትግረ ሒዛቶ ዘላ ኸዓ ውሽጢ እዚኦም ኣብዚኣ ዘለዉ ኣቦታት መርዓውቲ እዮም። እዚኦም ኣብዚኣ ዘለዉ ኸዓ የማና ንሪኦም ዘለና ኸዓ መርዓውቲ እዮም። እዚኦም ካብ ኣብዚ ዘለዉ ኸዓ እዚኣ ንሪኣ ዘለና ገዛ ኸዓ ናይ ኣባ ሓጎታት እያ። ሕጂ ከምቲ ንብሎ ብሄራትና ኸዓ ኣብ ዞባ ዓንሰባ ነፍሲ ወከፍ ዓመት ዓመት ነፍሲ ወከፍ ንኡስ ዞባ ዝርከባ ንኡሳን ዞባታት እናቀያየርና ንኩሉ ባህሊ ክፈልጡ ሓደ ዓመት ሃበሮ እንተመፅኣ፣ ካልኣይ ዓመት ገለብ ትመፅእ፣ ሳልሳይ ዓመት ኣስማጥ፣ ከምኡ እንዳበልና ኩለን ኣብ ሓጋዝ ዘለዋ ንኩለን ነባፅሐን ኢና። እዚ ንኣብነት እዚ ንሪኦ ዘለና ኮር ናይ ገመል እዩ። እንደገና ከዓ ኣቦ መርዓዊ ዘሎ ከዓ ኮር ናይ ገመል ኣለና። ኣብ ውሽጢ ከዓ ዘለና ኩሉ ብሄራት ትግረ ዝውክል ኣለና ማለት እዩ። ምስ ኣባ ሓጎታት ዘለዉ፣ ምስ ኣቦ መርዓዊ ዘሎ፣ ኣብ ቤት መርዓ ዝርከብ ከዓ ብሄር ትግረ ዝውክል ንብረት ኣለና ማለት እዩ። ሓራይ መጀመርታ ሽመይ ማሕሙድ መሓመድ እድሪስ ይበሃል። ካብ ዞባ ዓንሰባ ኢና መጺና፣ ካብ ንኡስ ዞባ ሓልሓል። ንኡስ ዞባ ሓልሓል ካብ ከረን ብምዕራብ 45 ኪሎ ሜተር እያ ትርከብ። እሳ ኸኣ ሕጂ ሒዝናዮ መጺና ዘለና ኸኣ ናይ ብሄረ ብሌን ቅድም እንታይ ከመይ ከም ዝነበረ ብሄረ ብሌን እሱ ሒዝና መጺና ዘለና። ኣብዚ ንሪኦ ዘለና ኸኣ ሕጂ ክልተ ገዛ ኢና ሒዝና መጺና። ሓንቲ ትኩል እያ ትበሃል፣ እታ ሓንቲ እያ ኸኣ ኣብሉራ ኢና ንብላ ማለት እዩ። እቲ ኣብሉራ ትበሃል ናይ መርዓትን መርዓውን እያ። እቲኣ ኸኣ ናይ ኣቦን ኣዴን እያ ማለት እያ። እቲኣ ትኩል ንብላ ማለት እዩ። ሕጂ ነናተን ትሕዝቶ ኣለዋ ማለት እዩ። እቲኣ ከም ዓራት እርግ ኢና ንብሎ ወይ ኸኣ ዓርቃይ ዝበሃል ኣሎ፣ ኣብ ክልቲኣን እዩ ዝርከብ። እቲ ናይ መርዓትን መርዓውን ክኸውን ከሎ፣ እዚ ኸኣ ናይ ኣዴን ኣቦን እዩ ማለት እዩ፣ ኣብቲ ትኩል ዘሎ ማለት እዩ። ሕጂ ከም ትሪኦ ዘለኻ ኸኣ ኣብቲ ቅድሚ እቲ ትኩል ዳስ ኢና ንገብር። እቲኣ ዳስ ኸኣ ኮፍ መበሊት ናይቲ ኣቦና እያ ማለት እዩ። እቲ ኣቦ ኣብኡ ኮይኑ ዝኾነ ንያውቲ ናይ ኣብዑር ድዩ ዝኾነ ክጻርቦ ዝደለየ እናጻረበ ከምዚ ትርእይዎ ዘለኹም ይጻርብ ማለት እዩ። ሕጂ ኣብቲ ኣብሉራ ወይ እታ ኣብሎ ንብሎ ከምቲ ዝረኣኻዮ መርዓትን መርዓውን ጥራይ እዮም ዝነብርዎ። ኣብኣ መደቀሲቶም እዮም ንውሱን እዋን ማለት እዩ። ኩሉ ግዜ ዘይኮነ እዚ ንሓጺር ግዜ ማለት እዩ። ኣብኣ እዮም ዝነብሩ ማለት እዩ። ኣብኣ ካብ ጀካ እቲኣ ዓርቃይ ንብላ ካልእሲ ዋላ ሓንቲ የብላን ማለት እዩ። ሕጂ እዛ ቦነት ትሪኦ ዘለኻ ዝጸርብ ዘሎ ምስኡ ኣብቲ ቅድሚኡ መሳር ኣሎ ወይ ከዓ መጽረቢ መጭረቢትና ንብሎ ይጸርበሉ። ከምዚ ከዓ መኽሩና ንብሎ ብቢሌን ወይ ከዓ እቲ መንደል ኢኻ ትብሎ ብትግርኛ ይበሃል መስለኒ። መንደል ኣለዎ። ኣብኡ ከምዚ ትሪኦ ዘለኻ ማለት እዩ። ወዱ ከዓ ምስኡ ኮይኑ ኣብኣ የዕልሎ ማለት እዩ። ሕጂ ኣብታ ውሽጢ ገዛ እንድሕር ኣቲና ከዓ ዝተፈላለየ ኣሎ። ሕጂ እቲ ገዓት ንሰርሓሉ ቁራዕ ኣሎ። እቲ ቁራዕ ከዓ ብጨቃ ዝተሰርሐ እዩ ማለት እዩ። ሕጂ ኣብቲ ቅድም ዝኾነ ናይ ሓፂን መፂን ኣይነበረን፣ ኩሉ ብዕንጨይትን ብእንታይ ሽሙ ብዕንጨይትን ብጭቃን ዝተሰርሐ እዩ። ሕጂ ብሄረ ብሌን ከ እቲ ናብርኡ ኣብ ክልተ ነገራት ተመርኮሰ እዩ። ግራቱ፣ እኽሉ ካብ ግራቱ፣ ጸብኡ ኸኣ ካብ ጥሪቱ ማለት እዩ። ሕጂ ካብ ጥሪት ሕጂ ከምቲ ዝበልኩኻ ኣርበት መሳሊ የንጽፎ፣ መቐመጢ ናይ እኽሊ እውን ካብ ቆርበት እዩ። ኩሉ ከምቲ ዝበልኩኻ ኣብ ክልተ ተመርኮሰ እዩ፣ ካብ ቆርበትን ካብ ጭቃን እዩ ማለት እዩ። ሕጂ እቲ ትሪኦ ዘለኻ ኣብቲ ገዛ ኸኣ ትኩላ ሽማ ማለት እዩ። ክብብ ኢላ ኣብ መንጎኣ ኸኣ ከምዚ ዓንዲ ኣላታ፣ ኣብኣ እያ ትስራሕ ማለት እዩ። ናይ ኣቦናን ኣዴናን እያ ማለት እዩ። እቲኣ ኣብሎ ንብላ ብጋባ ጥራይ ዝተሰርሐት እያ። ሕጂ ብጋባን ተሰሪሓ፣ ክዳና ኸኣ ተንኮባ እዩ። ሕጂ ብምንታይ ብጋባ ሰሪሕኹማ ዝብል ሕቶ እንድሕር መጺኡና ወይ ካብኡ ኢሉ ስለ ዝበሉና፣ ጋባ እንድሕር ብታሕቲ ቋሪጽካያ ቀልጢፋ እያ ትስስን፣ እንተፈርያ ኸኣ ብዙሕ እያ ትፈሪ። ሕጂ ነቲ ውላዶም ከም ጋባ ሰስኑና ወይ ኸኣ ከምኣ ፍረዩና ንምባል እዩ ብጋባ ተሰሪሓ ማለት እዩ። ሕጂ እቲ መእሰሪኣ እውን ኩሉ ላኻ እዩ፣ ዝኾነ ገመድ ሕዋስ የብላን። እንታይ እታ ኩሉ ሕዋስ ዘይብላ ብላኻ ጥራይ ተኣሲራ ዝብል ሕቶ እንድሕር መጺእካ ወይ ካብኡ ኢሎም ስለ ዝሓተቱና ኸኣ እቲ መልሱ ኸኣ እንታይ እዩ ይመስለካ? ሕጂ ዋላ ምርቑ ከለዉ እንታይ እዮም ዝብሉ መስለካ? እንተ ተኣሲርካ ማእሰሪ ላኻ ይግበረልካ ይበሃል። ላኻ ሽዑ ትኣስረሉ ከለኻ ይኣስረልካ እዩ። ቁሩብ ጽንሕ እንተ ኢሉ ግን ስለ ዝብተኽ ዋላ እንተ ተኣሲርካ ካብኡ ተፈታሕ ንምባል እዩ። ሕጂ ከምተ ዝበልኩዋ ብጋባ ትስራሕ፣ ብተኮባ ትኽደን፣ ኣብ ውሽጣ እቲ ዓርቃይ ዝበልኩኻ ወይ ኸዓ ኣርጊና ንብሎ ብብሌን እሱ እዩ ዘሎ። መርዓትን መርዓውን እዮም ኸዓ ዝነብርዋ። ዋላ ሓንቲ ዝሓዘቶ ኸዓ የብላን። ሓንቲ ኣላታ፣ ክልተ እንታይ ሽሙ ናይ ቆርበት ኣለዋ። እሳተን ኸዓ መትሓዚ ናይ እኽሊ እየን። እኽሊ ትመልኣን ኣብኣ ኮፍ ተብላ። ከምዚ ኸዓ ሰንገላብ ትበሃል ኣላ፣ መትሓዚት ናይ ሒላብ ማለት እዩ። ወይ ኸዓ ብብሌን ግባር ኢና ንብሎ። እሳ ኸዓ መብልዒት ናይ ገዓት እያ ማለት እዩ። መርዓትን መርዓውን ኣብኣ እዮም ዝበልዑ። እቲኣ መርዓት ሒዛታ ትመጽእ ምስኣ ማለት እዩ። ብላዕሊ ኸዓ መኽደኒ ኣለዋ፣ ዕላፍ ኢና ንብሎ። እሱ እውን ብላኻ ዝተሰርሐ እዩ ማለት እዩ። ሕጂ እዚ ክሳብ መዓስ እንተልከን እቲ ዓርኪ ርእስን እቲኣ መሓዛን ካብ እታ መርዓ ክሳብ ሸውዓተ መዓልቲ ምስኦም ይቕንዩ ማለት እዩ። ምስኦም ይውዕሉ፣ ምሸት ኣብ መደቀሲኦም ይኸዱ፣ እሳቶም ኣብኣ ይሓድሩ ማለት እዮም። ተመርዓትን መርዓውን ማለት እዩ። ገዝኦም እያ። ሕጂ እቲ ኣብሉራ ንብሎ ወይ እቲ ኣብሎ ከምዚ ዝመስል ማለት እዩ። ብቲ ቅድሚኡ መጋረጃ ከዓ ሕርበት ኢና ንብሎ፣ ካብ ዱማ እያ ትስራሕ። ዱማ ዝበሃል ዓይነት ገረብ ኣሎ፣ ካብኡ እዩ ዝስራሕ ማለት እዩ። እቲ ካብ መጋረጃ ንጥቀሞ ብቅድሚት፣ ኣብቲ ቅድሚ ገዛ ኣሎ ማለት እዩ። ሕጂ እቲ ናይ ኣብሎ ከዓ ከምዚ ዝመስል ማለት እዩ። ራይ ስመይ ታምራት ከሰተ ይበሃል። ኣብ ፌስቲቫል 2026 ኣዳራሽ ምርኢት ዞባ ደቡብ ሒዘ መፂአ ኣለኹ። እቲ ኣዳራሽ ምርኢት ዞባ ደቡብ ከም ኩሉ ዓመት ለዘበን ከዓ ዝተፈላለየ ነቲ ዞባ ይገልፅ እዩ ንብሎ ትሕዝቶ ሒዝና ቀሪብና ኣለና። ዞባ ደቡብ ሓደ ካብ ሽዱሽተ ዞባታት ኤርትራ ኮይኑ ንሰለስተ ብሄራት ዘለዎ ንሕርሻ ምቹእ ዝኾነ ክሊማን ሓመድን ዘለዎ ዞባ እዩ። ስለዚ እዚ ናይዚ ዓመት ፌስቲቫል ከዓ ነቲ ሕርሻዊ ልምዓት ዝገልፅ ንጥፈት ኣለና። ተወሳኺ ነቲ ኣብ ጥዕናዊ ኣገልግሎት ዘሎ ገስጋስ ዝገልፅ ትሕዝቶ፣ ብዓብዩ ከዓ ኣብ ምዕቃብ ሓመድን ማይን ምፍዋስ ማይ ኩዕታት ኣብ ዞባና ዝካየድ ዘሎ ንጥፈታት ዝገልፅ ኣሳእል እውን ሒዝና መፂና ኣለና። ዝርዝር እንድሕር ርኢናዮ ቅርስን ባህሊ፣ ቅርስታትና ዘለዎም ጥቕሚ ሕብረተሰብ ክርድኦ፣ እንታይ ዓይነት ባህላዊ ውርሻታት ኣለውና እውን ንክርዳእ ኣብ ሃም ዝርከብ ዝደረቐ ዓስከሬናት ንከባቢ 1500 ዓመት ገበረ እሞ ኣካላቱ ከይፈረሰ ተዓቂቡ ዘሎ ዓስከሬናት ኣምፂና ኣለና። እዚ እቲ ሕብረተሰብ መንነቱ ባህሉ ምልስ ኢሉ ንድሕሪት ክፈልጥ ኣብ ምዕቃቡ ከዓ ተርኡ ክፃወት ንምድራኽ እዩ። ካብኡ ቀፂሉ ኣብ ዞባና ኣብ ዝሓለፈ ዓመታት ብዝተኻየደ ናይ ምግራብን ምዕቃብ ኣግራብን ስራሓት ኣግራብ ዝተሸፈነ ከባቢ እናበዝሐ ይኸይድ ስለ ዘሎ እቲ ካብዞም ኣግራብ ዘሎ ዕምባባታት ከዓ ንምፍራይ ንህቢ ዝህቦ ብልጫ ኣሎ። ኣብ ዞባና ሕጂ እዚ ብልጫ እዚ ተጠቒምካ ፍርያት ናይ ንህቢ እናበዝሐ እቶም ዘለዉ ዕስለታት እናበዝሑ ኣብዚ ዓውዲ ዝሳተፉ ሓረስቶት ከዓ ካብ ዓመት ናብ ዓመት እናበዝሑ መፁ ኣለዉ። ስለዚ ነዚ ኣብ ፍርያት መዓርን ንህብን ዘሎ ንጥፈታት እውን ንምግላፁ ሓደ ክፋል ናይ ዕዮና ጌርና ሒዝናዮ መፂና ኣለና። ብተወሳኺ ኣብ ዞባና ዝርከቡ እሞ እናፀነቱ ዝኸዱ ዘለዉ ባህርያውያን ኣግራብ ብፍላይ ከዓ ንመድሃኒታዊ ኣገልግሎት ሕብረተሰብና ዝጥቀመሎም ከም ዝነበረ ዝግለፁ ኣግራብ ሒዝና መፂና ኣለና። እዞም ኣግራብ ዘምፃእናሉ ቀንዲ ምኽንያት ሓደ ንመድሃኒታዊ ኣገልግሎት ንጥቀመሎም እንድሕር ነርና እሞ ሕጂ ምፅናት እንድሕር ኣለዎ ኮይኖም ፅባሕ እቲ ኣገልግሎቶም ከይሰኣን ክንዕቅቦም ዓቂብካ ፀኒሕካ ከዓ ብሳይንሳዊ መንገዲ ተፀኒዖም ብሳይንሳዊ ኣገባብ ናብ መድሃኒት ማዕቢሎም ነቲ ሕብረተሰብ ትድህቦ ዝነበሩ ኣገልግሎት ከም ዝህቡ ንምግባር፣ ስለዚ ሕብረተሰብ ኣብኦም ዘለዎ ኣፍልጦ ክዓቢ እሞ ኣብ ምዕቃቦም ከዓ ተርኡ ክፃወት ንምድራኽ እዩ። ካልእ ሕማማ ኣብ ኣገልግሎት ጥዕና ዘሎ ገስጋስ ንምግላፅ ከዓ ምስ ስርዓተ ሓሸራ ተኣሳሲሩ መብዛሕትኦም ሕማማት እዞም ተመሓላለፍቲ ሕማማት ብሓሸራታት ስለ ዝመሓላለፉ ነዚ ንምክልኻል ኣብ ዞባና ማእከል ናይ ስነ ሓሸራ ላቦራቶሪ ኣሎ። እዚ ላቦራቶሪ ኣብ ምፅናዕ እዞም ሓሸራታትን ንምፍዋሶም ስጉምቲ ምውሳድን ዘካይዶ ዘሎ ንጥፈታት ንህዝቢ ንምግላፅ ኣምፂና ኣለና። ኣብ ርእሲ እዚ ኣብ ዝተፈላለየ ከባቢታት ናይ ዞባና እዚ ምዕቃብ ሓመድን ማይን ምፍዋስ ማይ ኩዖ ዲጋታትን ይግበር ኣሎ። ነዚ ስራሕ እዚ ከዓ ዓብይ ክፋል ስራሕ ናይቲ ዞባ እዩ። ነዚ ስራሕ እዚ ዘንፀባርቕ ስእልታትን ተንቀሳቐሲ ስእልን ወይ ቪድዮን ሒዝና ቀሪብና ኣለና። እዚ ስራሕ እዚ ዕቤቱ እንታይ እዩ? እቲ ሕብረተሰብ ዘለዎ ባህሊ ስራሕ ከም ዝዕቅብ በቲ ሓደ ገብር ኣሎ። በቲ ሓደ ከዓ ምንጪ እቶት እውን ነቲ ሕብረተሰብ ናይ ስራሕ ናይ ሸቕሊ ዕድል ዝፈጠረ ስራሕ ስለ ዝኾነ ህዝቢ እንታይ እዩ ዝካየድ ዘሎ በቲ ናይ ልምዓት ወገኑ ጥራይ ዘይኮነስ ኣብቲ ሕብረተሰብ ባህሊ ስርሑ ኣብ ምዕቃብን ምንጪ ኣታዊ ወይ ሽቕለት ኣብ ምርካብን እውን ኣበርክቶ ቀሊል ስለ ዘይኮነ እቲ ሕብረተሰብ እቲ ዝኸይድ ዘሎ ልምዓታዊ መደባት እውን ክፈልጦ ክርድኦ ንምግባር ሒዝና መፂና ኣለና። ድሕረ ባይታና ከምዚ ዝረአ ዘሎ ዳዕሮ ኢና ሒዝና መፂና። ዳዕሮ ሓሙሽተ ኣብ ዞባና ኣብ ንኡስ ዞባ ሰገነይቲ ዝርከብ እቲ ብሓሙሽተ ናቕፋ ዘሎ ዳዕሮ ንዕኡ ከም ውክልና ድሕረ ባይታና ክኸውን ጌርና መፂና ኣለና ለዘበን። ስለዚ ብሓፈሻ ሒዝናዮ ቀሪብና ዘለና እዚ ትሕዝቶ እዩ። ስመይ መምህር ደበሳይ ዕቑበ ይበሃል። ተወኪለ መፂኦ ዘለኹ ከዓ ናይ ዞባ ደቡብ ዝርከብ ያታዊ መነባብሮ ኢና መፂና ዘለና። በዚ መሰረት ኣብ ህድሞና ኣብ ውሽጢ ህድሞ ኣርባዕተ ክፋላት ኣለዋ። ደንበ፣ እቲ ካልኣይ ከዓ ገበላ፣ እቲ ሳልሳይ እቲ ምድሪ ቤት እንብሎ እዩ። እቲ ራብዓይ ከዓ ውሻጠ ኣንስቲ ወይ ከዓ ኣዴታት ዝያዳ ዝንቀሳቐሳሉ ወይ ከዓ ምግቢ ዘዳልዋሉ ማለት እዩ። ኣብዛ ውሽጢ ደንበ ከም እንሪኦ ዝተፈላለየ ዓይነት ንብረት ኣለና። ሓደ ካብኡ እዚ ዋላ ንብሎ ኣብዚ ቅድሜና ዘሎ ዋላ፣ ዋላ ማለት ከዓ ናይ ቃንጫን ወይ ከዓ ሳዕሪ እነቐምጠሉ፣ ኣብ ግዜ ቀውዒ ኣኪብና ንግዜ ሓጋይ ወይ ከዓ ጥሜት ኣብ ዝህልወሉ ግዜ ንምራኽብ ወይ ከዓ ንላም ወይ ከዓ ንኣድጊ ዝኸውን ሳዕሪ እንቕልበሉ ወይ ከዓ እንህበሉ እዩ። በዚ የማናይ ወገን እንተ ደኣ መፂና መጉበጢ ቆቋሕ ወይ ከዓኒ መድፈንያ ዝበሃል ኣለና። እዚ መድፈንያ እዚ ከዓ ቆቋሕ እንደፍነሉ ኣገባብ እዩ። ወይ ከዓኒ ኣብ በረኻ ኣፃዊድናያ ንመፅእ። ኣብ በረኻ ምስ ኣፃወድናያ ከዓ ኣብቲ በረኻ ከይድና ርኢና ቆቋሕና ነብለሉ። እዚ ከዓ መድፈንያ ይበሃል። ባህላዊ መሳርሒ ወይ ከዓ መድፈንያ ናይ ቆቋሕቲ እዩ። ብየማናይ ተመፂና ናውቲ ማሕረስ ኣለና። እዚ ናውቲ ማሕረስ እዚ ሓደ ሓረስታይ ሕርሽኡ ከካይድ እንተ ደኣ ኮይኑ ዘካይደሉ መሳርሒታት ዝተፈላለዩ ከም በዓል ነዊት፣ ኣርዑት፣ ማሕረሻ፣ ከርፈስ፣ ቅትርቲ፣ ነዊት ዝኣመሰሉ ኩሎም እዚኦም ናውቲ ማሕረስ ተባሂሎም ከዓ ይፅውዑ። በዚ የማናይ ተመፂና መነትዒ ኣለና። እዚ መነትዒ እዚ ከዓ ቆርበት መጀመርያ ካብ ከፍቲ ምስ ተቐልጠ ኣብቲ መነትዒ የእቲና ዕንጉለን ሽንቲ ከፍትን ወሲኽና ንሓደ ሰሙን ወይ ንክልተ ሰሙን ኣብኡ ነፅንሖ እሞ እቲ ናይቲ ቆርበት ፀጉሪ ዝያዳ ተመሊጡ ይኸይድ። ብድሕሪኡ ናብ ፀባ ዝመልአ ዕትሮ ከዓ ነእትዎ። ኣብዚ ፀባ ዝመልአ ዕትሮ ዝያዳ ሕጂ እንታይ ይኸውን? ይለፍዕ፣ ይልስልስ። ቁሩብ ኣንቅጥ ኣቢሉ እቲ ሓረስታይ ኣውፂኡ ሽዑ ተደልዩ መፅዓን፣ ተደልዩ ማእሲ፣ ተደልዩ ለቆታ፣ ተደልዩ ዓይቤት፣ ተደልዩ ከዓ ጥማሞ ክሰርሖ ይኽእል እቲ ሓረስታይ ማለት እዩ። ናብዛ ውሽጢ እዚኣ እንተ ደኣ ኣቲና በዚ ንእዲ ናይ ሓረስታይ ኣሎ። እዚ ሓረስታይ ኣብዚኣ ኮይኑ እዩ ነዞም ኣብዑሩ ዘብልዕ። ኣብ ልዕሊኣ ፀዋሪት እንብላ ሓንቲ ባላ ነገር ኣላ። እታ ፀዋሪት እቲኣ ነቲ መንፀፉ ኣብ ግዜ ለይቲ ደቂስሉ ዝሓደረ ዕፅፍ ዕፅፍ ኣቢሉ ኣብታ ፀዋሪት ይሰቕሎ። ከም ንሪኦ ዘለና ነፀላ ሰቒልናላ ኣለና፣ ኮበርታ ንሰቕለላ፣ መንፀፍ ማእሲ ንሰቕለላ። እዛ ዘለናያ ክፋል ናይዛ ህድሞ ምድሪ ቤት ትበሃል። ምድሪ ቤት፣ ኣብዚ ውሽጢ ምድሪ ቤት ከዓ ከም ንሪኦም ዘለና መርዓውቲ ኣለዉ፣ ነቀርቃብ ይፃወቱ ኣለዉ፣ ኣቀራቃር ይፃወቱ ኣለዉ ከም ንሪኦም ዘለና። ስለዚ ሓደ ባህላዊ ፀወታ እዩ ንሱ። ቀፂልና ኣብዚ ውሽጢ ምድሪ ቤት ዝተፈላለየ ዓይነት ንብረት ኣሎ። እዚኣ ካብዚኣ ንደሓር ውሻጠ ትበሃል። እዚኣ ኩላ ውሻጠ እንድያ። ካብዚኣ ንዮ ካብዛ ቆፎ ኣላታ ውሻጠ ባሕሪ ናይ ሰበይቲ ትኣትዋ ጥራይ ማለት እዩ። ሓራይ ኣብዚ ውሻጠ ናይዛ ሰበይቲ እዚኣ ክሽነ እያ እንድያ። ኣብዚ ሕጂ ብዙሕ ንብረት ኣለዋ። ፃሕሊ ንህሉ ዝለዓል ርእይዎ፣ ጀበና፣ ንእሽተይ ፃሕሊ ኩሉ እዚ ሒላብ ከኣ እቲኣ ብዕንጨት ዝተፀርበ ሒላብ ናይ ምንታይ? ናይ ቅጫ መቐምጢ። ኣብ ክንዲ ሸሓነ ናይ ሎሚ እቲ ቅጫ መቐምጢ። ፃሕሊ ንህሉ፣ እዚ ፃሕሊ እዚ ብስፈ ይኽደን፣ ብጭቃ ጌርካ እውን መኽደኒ ይስራሕ። ኣብዚ ከዓ ንህሉ ከዓ መጎጎ። እዚ መኽደኒ ብምንታይ ይስራሕ? ብሓመድ ብጭቃ ማለት እዩ። እዚኣ ሕጂ መውፅኢ ተሃፋ ረሃፅ ንኸይነጥቦ። እዚኣ ሕጂ ርኣይ ብክልተ ኢድካ ክብድ ዝበለ ስለ ዝኾነ ከምዚኣ ጌርካ ከፊትካ። እዚ ቁራዕ ኣጋጣሚ ሕጂ ጥጥቖ ዝኽተሉ ኢና ኣቢልናዮ ዘለና። ሓዊ ነድድ ኣሎ። እኽሊ ክኣትዎ እዩ፣ ጥጥቖ እዩ። ቁራዕ ሓምሊ ነብስለሉ፣ ገዓት ንጉዕተሉ። እዚኣ ቁራዕ እዚኣ ንኩሉ ትጠቅም ማለት እዩ። እተን መቑሎ ከዓ ኣብቲ እያ ትብል። እዚኣ ብምልእታ ከዓኒ ስራጋላ ከብሒ ተባሂላ እውን ትፅዋዕ። ኣብ ሓማሴን ሕጂ ከብሒ ትበሃል። ብስራጋላ ፅዋዕ፣ ብከብሒ ከዓ ይፅዋዕ። ኣብዚ ነቐምጦ ንብረትካ ንህልብስ። እዚ ሕጂ ሽክና ካብ ሓምሓም ዝተሰርሐ፣ ሓምሓም ኣብታ ላዕሊ ላዕልነትና ካብኡ ዝተሰርሐ እዚ ሽክና። እቲ ሸሎኻ። ፍልልይ ናይ ሽክና ናይ ሸሎኻን እዚ ንእስ ዝበለ እዩ፣ ቀጢን ነዊሕ ቀጥን ዝበለ። እዚኣ ፃሕሊ በርቂ። ንምንታይ እያ? ነቲ ዝተደቀጠ ብሑቕ ከም መሕሰይ ንጥቀመላ። እዚኣ ከዓ ልክዕ ንፅባ። ንፅባ ሕጂ እንታይ ከም መለሲ እዚ ጓማ ሎሚ ነቐብል ኣለና። ኣብዚኣ ተለዊሱ ምስ ተቐጠነ ናብ መጎጎ ኣቢልና። እዚ ሕጂ እዚ ፃሕሊ ብርኪ ዓቢ ኣሎ፣ ንእሽተይ ኣሎ። እዚ ንፅባ እውን እዚ ንእስ ዝበለ እዩ፣ ካብኡ ዝዓቢ እውን ኣሎ፣ ከም ዓቐኑ። እዚኣ ከዓ ዕትሮ። ዝስከም ማይ ንእስ ዝበላ ወይ ከዓ ዕብይ ዝበላ እዚኣ ተሰኪመን ከም መሰል። እዚ መኽደኒ ነበረን፣ ቆፅሊ ገረን ክድና ኢለን፣ እንታይ ገረን ተሰኪመን ኣሕመድ ማለት እዩ። ኣብዛ ስታይ ገረን። መሸላ ኾደን ምጻሎ ጥዑም ዘበን ምጻሎ። መሸላ ጉንቢሉ። መሸላ ጉምብሉ፣ ጀኾ ሓረስታይ ክሓልፈልካ ኢሉ፣ ጀኾ ሓረስታይ። ኣደይ መዓረየይ፣ ኣደይ መዓረየይ፣ እንጀራ ካብ መሶብ ተማልእለይ። ኣደይ መዓረየይ፣ ኣደይ መዓረየይ፣ እንጀራ ካብ መሶብ ተማልእለይ። ጥሕን ጥሕን ዳጉሻ ድራረይ፣ ከይደ ናበይ ኣይምዳረይ። ጥሕን ጥሕን ዳጉሻ ድራረይ፣ ክኸይደ ናበይ ኣይምዳረይ። ሰዲደልካ ነረ ክልተ ወረቐት፣ ሓደ ናይ ሰላምታ፣ ሓንቲ ናይ ናፍቖት። ሽመይ ዑመር ዓሊ ኢብራሂም ይበሃል። እዚ ዘለናዮ ከምቲ ዝገለጽካዮ ናይ ብሄረ ሳሆ ኣብ ዞባ ደቡብ ንርከብ መንብሮ ወይ ከዓኒ ዳል ተባሂሉ ዝፍለጥ ገዛ ኮይኑ፣ ኣብዚ ገዛ እዚ ብሰለስተ ደረጃታት ኢና ኣቕሪብናዮ ዘለና። እዚ ሕጂ ዘለናዮ ጋባላ ተባሂሉ ዝፍለጥ ክፋል ናይቲ ገዛ እዩ ማለት እዩ። ካብዚኣ ውሽጢ እትው ምስ በልካ ከዓኒ፣ ናሕሳ ወይ ከዓ ምድርቤት ወይ ከዓኒ ምድርቤት ተባሂሉ ዝግለጽ ኣደን ኣቦን እቲ መንብሮ ዘካይድሉ ኮይኑ፣ ሕልፍ ምስ በልካ ከዓ ናይ እንዳ መርዓውቲ፣ መርዓትን መርዓውን ዝሕጸኑሉ ክፋል ገዛ እዩ ማለት እዩ። በዚኣ ክንጅምር ተኾይንና፣ እዛ ክፋል ገዛ እዛ ገበላ ኢልና ጸዊዕናያ ዘለና። እዛ ገበላ እዚኣ፣ ሓደ ናውቲ ማሕረስ ከነቐምጠሉ ንኽእል፣ ማይ እውን ነህልካ ዝደልሚ ንሪኦ ዘለና እውን፣ እቲ ማይ ውሽጢ ገዛ ክኣቱ ስለ ዘይክእል ኣብዚ ገበላ እዩ ዝኸውን። ነዚ ማይ መቐመጢ እውን ክንጥቀመሉ ንኽእል ኢና። ብዓብዩ ዝብዚ ዘሎ ናውቲ ማሕረስ ብምልኡ ኣብዚ ኢና ነቐምጦ ማለት እዩ። ከም ካልኣይ እውን፣ ኣብዚ ኣቦ ኣለና። ኣቦ ኸዓ ኣብዚኣ ኮይኑ፣ ኣብዛ ገበላ ኮይኑ እዩ ቁርኣን፣ ደቁ ቁርኣን ዘቕርእ ማለት እዩ። ኣብዚኣ እንዳቕረአ እውን በቲ ስግር እውን ኣለሃና፣ ነስዳ፣ ገዲ ነስዳ ተባሂሉ ዝፍለጥ እዚ ናይ ኣጋይሽ ማለት እዩ። ጋሽኡ ኣብኡ ኣንቢሩ፣ ጋሽኡ እንዳተኸታተለ፣ ደቁ ኣብዚኣ እንዳቕረአ፣ ኣብዛ መኻዶ ዝጥበስ ዕፎን ድዩ፣ ዝብርከት ብርኩዳ ድዩ እንዳበርኮተ፣ ኣብዚኣ ናብራ እንዳገበረ ንጥቀመሉ ማለት እዩ። ኣብዚ ምብቕጻል ዘሎ፣ እቲ ዓብዪ ገዛ ኣደ ናብራ ተካይደሉ ገዛ ማለት እዩ። ናብራ ከዓኒ፣ እቲ ናብራ፣ ኣደ ኩሉ እንትና ማለት እዩ። ጸባ ትሓቕነሉ፣ ቡርኩታ ተበርኩተሉ፣ ሓባዛ ዝበሃል ኣሎ፣ ቅጫ ወይ ከዓኒ ካልእ እቲ መንበሮ ናይቲ ብሄር ሓፈሻዊ ተካይደሉ ማለት እዩ። ጸባኣ እንዳሓቆነት ድያ፣ ውላዳ፣ ሄለለ እንዳራረወት ድያ፣ ጠስማ ድያ፣ ወይስ ኩሉ ገዓታ ድያ ትኹዕተሉ? ጋሻ ዝመጻ ተልዩ ከዓኒ መዓራ ትቕርበሉ፣ ጠስማ ትቕርበሉ፣ ኣጅቦኣ ትቕርበሉ። ካልእ ምስ ሰብኣያ ኮይና ወይ ከዓኒ ምስ በዓል ቤታ ኮይና እውን፣ ቡና ትሰትየሉ ክፋል ናይ ገዛ እውን ኣለና ማለት እዩ። ስለዚ ከምኡ እንዳበለ እታ ኣደ እቲ ዝበዝሐ ክፋል ወይ ከዓኒ እቲ ዝበዝሐ ናብራ፣ እቲ ዝበዝሐ ናይዚ ብሄር እዚ ወይ ከዓኒ እቲ ዝበዝሐ ዕዮ ናይዚ፣ ተካይድ እታ ኣደ እያ። እታ ኣደ ከዓኒ ብሓፈሽኡ ኣብዚ ንብሎ ዘለና ክፋል እያ ተሰላስሎ ማለት እዩ። ካብኡ ምቕጻል ከዓኒ መርዓትን መርዓውን እውን ኣለውና ማለት እዩ። መርዓትን መርዓውን እንተኢልና ሕጂ ኩሉ ግዜ ካብ ኣደ ኣይርሕቑን እዮም። እታ ኣደ ዋላ 1000 ግዜ ሓጻኒ እተሃልዎም ደኣ እምበሪ፣ እታ ኣደ እያ ኩሉ። ኣደ ከም ሓማት፣ ከም ወላዲት፣ ከም ኩሉ ኮይና ስለ ትቐርበሎም፣ ነቶም መርዓውቲ ብውሽጢ ዘለዉ እንዳተኸናኸነት፣ ነቶም መርዓውቲ፣ ነታ መርዓት ሕጂ፣ ጥሽ ትወብኣሉ ክፋል ቦታ እውን ኣለና። ጥሻ ነታ መርዓታ ሰይቲ ወዳ እንዳ ወብአት፣ ካልእ፣ መግቢ መሳሊ ድዩ? ጸጽቡቑ በቃ ነቶም መርዓውቲ ትቕርበሉ፣ ክፋል ገዛ እንዳ መርዓውቲ ኢልና ንገልጾ፣ ዓደ ዓረ ኢና ንብሎ ብሳሆ ማለት እዩ። ዓደ ዓረ ተባሂሉ ዝፍለጥ ክፋል ገዛ እዩ ማለት እዩ። ካልእ እቲ መርዓትን መርዓውን ኩሉ ግዜ እታ ህይወት ናይ መርዓትን መርዓውን ዘሰላስልሉ ወይ ከኣ ዘስተማቕርሉ ክፋል ቤት ወይ ከኣ ክፋል ገዛ ኢልና እውን ክንገልጾ ንኽእል ማለት እዩ።